مرعون مرعط الكواخبتي قالهم صنعات أمنتي تراخيبهم كلتا مسانيتي وخون الله فريت تسقيتي كلتا كالكوينهم لبهم حالتي مرقوهم ولا تحبيتي سيوم أي مرعاوي بحيل تفتاوي مرعط صغيريدا كاكول زيادة ولا حمتي ريحه السره تقدر تكمل
ሽቃል ሐረስቶት ሐድነት ይመጽኹና ተጥቁናት ጥቁን ዝጠመሮም ደርባው መሐዙት በተም ክፈኛታት በተም ዘይምሕሩ ኩል ሻዕ ምድሪ ንጋር ንበይኖም ካጥሩ ይወሰም ከጥፉ ፍጹም ዘይሐብሩ ግዴቶም ትንብዞም በታደራው ዕላማቶም ኣብ ስልጣን ክነብሩ ደዲሎም ናይ ገዛእቲ ሓድነት ይኹን ኢሎም ጥቁን መቓቂሎም ስቃይ ከናውሑ ግን ድማ ምዝቡዛት ዕድሮም ዘይፈትሑ ኣብ ጎኖም ዘሎ ፍልፍል ዝፈትሑ ቀላፂቦም ብሓባር ጠቢሮም ብሓባር ሰርሑ ቀላፂቦም ብማዕርነት ጠቢሮም ምእንቲ ትግራይ ህወቶም ከፊሎም ኣብ ጎኒ ትግራይ ኣብ መንጎ ውፅእ ህዝቢ ተሰሊፎም ንደርጊ ንኢሳያስ ምስ ጎይተ ትደምሲሶም ንሜሶን ይሃቦ ኣሕፊሮም ይረአሎ ትብሩህ ገበን ሰላም ዴሞክራሲያዊ ዓዲ ክሽፈን ሸቃላይ ፋብሪካ ክኸውንን ገባር ጎይቶ መርቶ ክኸውን ይጥንክር ናይ ማዕርነት ሓድነቶም ሓድነት ዩ ናይ ዕብት ውሕስነቶም ባይታ ይኸልእዎ ዝጠላዕቶም በለበርሀ ኣባ ኮራ